راديو إرنا راديو إرنا كاب كتما باريس محلالة لإرتوارن غازت إنياتا زدالو نتا راديو آمانيل كرمايه سلام أب كل خرنات عالم تركبو كبرا سمعتي أب نايلومي عربي عسران شدوشتن مقابيت فنونا على المسنقو سعركي كلونايو كموترو زينا كقدم لكمي أرساتنهو إرترا أب تقراي لعلي كل التشح زقمت موقعتي والتهدرات كم زقات أما منشطات قليسهم سراويت إرترا أب قون سراويت إثيوبيا بمسلاف مس السودان أبز السحاب كبابيتا الدوب توافيرو كم زلو تحبيرو أمريكا بقرن أفريقيا تخسيت زلو كونتات زكتاتل فلويلوخ كتمززيا هذه إذاعة إرنا زينب زرزر أب تقراي كاب 4 حدار 2020 حيزو أب زكاة زلو كينات زساتفات زلوها استفلاليا أهدوتا سراويت إرترا كبيد سبعوي كساراتات يقاتمن كم زلو والتهدران منشطات حبيرهم أب زكاة زلو كينات بزيادة ساتفات زلوها أهدوتات نفس وكفن كاب 700 كساب 900 زقمت بزح والتهدرات زلوان كفلات سراويت 10 3 10 6 10 8 10 9 20 2 20 3 كمود ما 525 ينزبلوتهم منشطات زاقيت لعلي كل تشح زقمتو أبالاتن بكبيدن فوكسن قوسيلوم كاب تخينات كمز تسحبو أرقاقيتهم أب تقراي أب زكاة زلو كيناس توقوة تهدرات إرترا بمنقد حمورا حجر رامان دا جرجيس زالان بساسن عفي أبيلوم ناب إرترا دحر مئتهم ناب زت فلاليا هوسبيتالات يلا أقوم هلاهم حبيرهم أب كباب كرن زركب وتهدرا هوسبيتال جلاس كحزو كاب زخل عقمين العلي عرات أب كتري تنصيفلو وقاتي إلا يكم زلو زملكتوتهم منشطات نابتن ناي سيفيل زبهالا هوسبيتالاتون كفلتات وقات كوينات تفليلهم يحكمو كم زلو أرديوم كبيس سنكلنا زقاتهم دما أب كباب دنقلو بزركب معسكر تعاقبهم كم زلو أقدمو تحبيريو كوترنايتهم أب تقراي زموت زلو والتهدرات إرترا نمفلاتو أتسقام كوان تغوني تفانيوم تسنحو أبالات سراويت يخونو كساب سالاسان سلستن زوريا حدشتي أبالات هاقراويا قلقلوت كم متكاتا ببزحين أب تقراي يوفرو مهلاهم قنا متأنموت هاشحات كبتسح كم زغل اتهم نزي حبريتا زلاخو منشتات قمتاتهم هيبهم اتهم منشتات عموداتا ناي بايتو يخون ناي أبالات كابينة منيسترات إرترا وسانة زيبلو بتئزاز برزيدنت راي أب تقراي أب زكاة زلو كينات توافيروم زموتو زلو أشحات من إسيات صباح نقو سدرا بيتاتهم انتاي تبايلوم كردو يوم كأسيل كازر مخانو دم ديموم سراويت إرترا أب قوني سراويت إثيوبيا بمسلاف من السودان أبز السحاب زلو كبابيتات دوب توافيرو كم زلو نتسبساب حبرات هاقرات بمتكاس مع كنزينا بلومبرغ حبيرو بمسرتي زغربت سبساب سراويت إرترا أب زوبال فاشيقا بزركب باركات زتبالة كبابي توافيرو منيستر زينا إرترا هاتيومان القبر مسكال نتي زغربت سبساب أب منغو سودان إرتران نقعن مفتار كونة تبايلو زت هدالوي كبل بمنقد تويتر نتيقوو سراويت سودان أبز حلفك أنيات نباركات نمكوصار متكعتي ككايد مخانو قليسيو أباركات بكبيد برتاس تسني سراويت إثيوبيا عريدو كمزلو بوغن سودان كوان تتحبره سراويت إرترا أبقون سراويت إثيوبيا بمسلاف أبتي كبابي موفارو كاو وغن سودان زتو هابه وقعو مجلس يلن يخون نبر حد أزز سراويتن بوليتيكاوين حلفتن سودان كبو أبسنحو مجلسيتات سراويت إرترا نابتمس إثيوبيان سودانن زسحاب زلو كبابيتات يقوارت مهلاو آمل كيتوم يوم أب كوينات تقراي تشميمو زركب منقسي إثيوبيا كاب سودان استفنو لمتقعتي ككلاخل بزي مخالو سراويتو كاب سفيح كفالات دحر مسحبو حاجة سراويت إرترا حاتيتو كخون كم زخلون زيت فلالي وغنات تنتانتاتهم كبوصاني حميوم نكل التقراي كقوصاصرن دوبات كحلون عقم سينو كم زلو زنقرلو منقسي إثيوبيا نحادلو ألاو كلل نسراويت منقستي غوربيت هاجر حليفو مهابون بزيت فلالي وغنات هاجر ينقفالو أمريكا أب قرن أفريقيا تخسيتو نزلو وطري زكتاتل فلويلو أخكت مزز مخانا ديبلوماساوين منشطات حبيروم ممحدار بايدن نزي إرترا تركبو زوبا ككتاتل حتسي وزلو فلويلوخ لعلوايا مخارين وانا صحفي حبرات هاقرا زنبره جيفري فيلتمانيو أمريكا نزوبا قرن أفريقيا زكتاتل فلويلو أخكت مزز مخانا زنقر زلو لوخ بريزيدنت بايدن سيناتر كريس كونس أبا ديسابا مسبة سلطان إثيوبيا تزراريبو دحري مملاسيو أبرس زي فلويلوخ أمريكا بسودانن دوب سودانن أبا ديسابا تمساسال عدت مكيادو تفليتو بمحدرة ملكاو سرعتات كوينات تميتن دحرتن زلله زوبا قرن أفريقيا أبزي زحلف حيدات عامتات زحشي تسفاتات ترأي وكوان تنبره أبزي وانزي نابتي كرم 30 عامتات زنبرو مدرخ تمليسو كم زلهم تنتنتي زردو
ብፍላይታ ኣብ ቀርኒ ኣፍሪቃ ዝበዝሐ ህዝቢ ዘለዋ ኢትዮጵያ ኣብ ርእስቲ ገጢምዋ ዘሎ ናይ ብሔር ግጭታት ኣብ ትግራይ ብቐሊሉ ዘይዓርፍ ኩናት ምውላዕን ምስ ሱዳን ድማ ደባዊ ውግኣት ተካይድ ምህላዋን ሓደ ካብ ኣውራ ዕላማታት ምምዛዝ ፍሉይ ልኡኽ ኣሜሪካ እዩ ን30 ዓመታት ብምልክን ከበድቲ ምግሃዝ ሰብኣዊ መሰላትን ጸልሚታት ትርከብ ኤርትራ ኣብ ኢትዮጵያ ኣብ ዝካየድ ዘሎ ኩናት ምስታፋ ነዚ ዝሓለፈ 30 ዓመታት ርጉእ ማእከላዊ መንግስቲ ዘይጸንሐ ሶማል ምስ ምርጫ ተተሓሒዙ ተወሳኺ ናይ ፖለቲካዊ ስልጣን ሃጓፍ ምግጣሙ ኣብ ሱዳን ድማ ናብ ዴሞክራሲ ናይ ምስጋር መስርሕ ሰራዊት ክዕንቅፎ ይፍትን ብምህላው ንዞባ ቀርኒ ኣፍሪቃ ሓደ ካብቲ ዘይርጉእ ከባቢታት ዓለም ዘብሎ እዩ ህዝቢ ዞባ ቀርኒ ኣፍሪቃ ብፍላይ ዜጋታት ኤርትራ፣ ኢትዮጵያ፣ ሱዳንን ሶማልን ብሰንኪ ኣብ ሃገራቶም ዘሎ ምልካዊ ስርዓታት ዝካየድ ዘሎ ግጭታት ምግሃዝ መሰላት ደቂ ሰብን ንሱ ዝፈጠሮ ከቢድ ድኽነትን ናይ መነባብሮ ጸገማትን ዓመታዊ ብሚልዮናት ይስደዱ ከም ዘለው ዝፍለጥ እዩ ክቡራት ሰማዕትና ዜና ተፈጺሙሎ ቀጺሉ ዕላል ምስ ንጉስ ዓርከይ ክስዕብ እዩ ሓቢርና ንከታተል ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ዕላል ምስ ንጉስ ዓርከይ ንጉስ ዓርከይ ሎሚ ድማ ካልእ መእተዊት ደርፊ ገይርዩ ዕላል ክጅምረለይ መሪጹ ዘልናያስ ኮይና ዲዝበለ ወዲ ሻውል ኣበርከተለይ ምስ ቡርኩት ፍሽኽትኡ ባድመ ኣካል ኤርትራ ምዃና ብዓለም ለኻዊ ቤት ፍርዲ ምስ ሰበየነ ባህታታ ዝወፀት ደርፊያ እቲ ጉዳይ መዕረፊ ክርከበሉ እዩ ኢልና እፎይ ኣብ ንብለሉ ዝነበርና ተላሃይትና ድማ ዘልናያስ ኮይና እናበሉ ቃል መራሒኦም ኣብ መሬት ከም ዘይትወድቕ ከም ዝስቆረና ክገብሩ እዮም ነጢፎም እዛ ደርፊ ብድሕሪኢ ተደግመትን ንጉሰውን ከመይ ገይሩ ከም ዝዘከራ ገረመኒ ብዛዕባ ባድመዶ ገለ ወርሒ ዝለይ መጺዩ ዝብል ጥርጣረ ክጀማምረን እንከሎ ንጉሰ ዘረቡ ቐጸለ ድሮ ወያኔ ኣብ ቀለውላዊ ምስኣቶም እንዲኦም ዳኣቶም ተስፋ ትገብረሎም ዝነበርካ ተቃወምቲ ንሓድሕዶም ዝጨፋጨፉ ዘለው ኢሉኒ ናብ ካዕካዓታ ሰሓቑ ሰገረ ርእሱና ንቕንቐ ድማ ኣለዚኣቶም እልፍያል ግቢፍኩም ተኣኸኺባ ረይቶኸሞ ደሓን ይጽናሓልና ብምንታይ ከም እተመቓቐሉ ግዳን ገረና እንታይ ምምቕቓል ትብል ኣለኻ معسكر حبرت نيروا في دلدن دحوسوا كلنا حصروا تقالات ودي من مشي لك كافلتي اسمعتم كل جزء يزدنا قرني تم حدا ناي ديمقراسي سلفينا انت لو نعبنت تم حدا لما حبرت ديمقراسي ولا حدا قال لما قال ديمقراسي زبل شي موت لكن دايدي دس حقك سمرت زبال ما قالوا قجله تفنكيلا ولا نسيتم وين مليسم نايندا قصتو سمرت نايندا كل سمرت الناول قا بوزحت زي السمرون ناي سمرت قجلة تتكن رئينا نظم تستنع قوم تمثل تقاومتي بوزحة تقدس لهم حكي سقيلن يحلقان انديهم كينا أبدا قيزة العبرة تسمنا حدا نو تحكي بوغي كتصرف كم حنفيك في فترة دلو نابت زجمر كارسرا مع سيات ملاس نوني أمتاكا
لنكن أنت قبل قنين زن دربات تفلت بانديرنا كون كقاصله جميرا أبيدا كقاصلو ريغا واي بانديرنا نقاصل ندم بفيديو تقدي اما فيسبوك بوست كيرما دتا بانديرا دا كابي رخيبو مخون ودي بابتوتا ولا جزيو مخونو ሕብርታት ባንዴራናን ዝሓዘ ጨርቂ ገዚኦም ኣቃፂሎሞ ዲኻ ትብለን ዘለኻ ከምዚም ደና ቁራይቶን ሚልዮን ባንዴራና ማለት እኮ ክብረትና መንነትና ስዋዕትና ዝኸፍልናላ ክብርቲ መለለይትና ብዙሕ እኳ ዝሕርቕ ይብልካን ሰዓት 6 ክያኽል እሞንዓናይን ከተማ ክንደይ ባንዴራታት ተሰቒለን የውለውልባ ከም ዘለዋ ኸርየካ እዛ ኣብ ደገ ዝርከብ ተቃዋሚ ካብ ድኳን ገዚኡ ዘቃጸላ ባንዴራ ግና ንዓኻ ትውክል ኣይኮነትን ንብረት እያ ኣብ ገዙም ወልወል ጣውላን ተገበራውን ክብረትካ ኾነ ስዋዕትና ዝጉድኡ ይኮኑን እንታይ ኸ ዘይከውን ትዛሪ ሚልዮን ባንዴራ እኮ ሕብርታት ጥራይ ኣይኮነን ሓደ ክቡር ነገር እዩ ንሃገርና ዝውክል መለለይ ብዋዛ ዝረአ ኣይኮነን እንታይ ዳ እሞ እዘን ሰብ ዛር ዝመስላ ደገፍቲ ተኸዲነንኦ ሸኾርቲ ክብላ ከለዋ ሕማቕ ዘይስማዓካ ንሳተን ደሞ ባንዴራ ቃፂለን እየን እንተ ቃፂለንኦ እሞ ነርእሰን እውን ክባርዓ እየን ነቲ ባንዴራ ግና ከም ጨርቂ ተኸዲነንኦ እየን ምስ ኣረገ ድማ ጉሕፎ እየን እመሕጂሲ ባንዴራ ወላ ሓንቲ ማለት ኣይኮነን ጨርቂ እዩ ዲኻ ክትብል ደሊኻ እታ ባንዴራ ኣበይ ተሰቒላ እዩ ትቐንዲ ዛዕባ ባህላ እየ ካብቲ ኣብ ናይ ሕቡራት ሃገራት ተንበልቢላትሉ ዘላ ዘንጊ ኣውሪድካ እንተቃፂልካያ ሓደ ጉዳይ እዩ ካብኡ ሓሊፉ ግና ብሕብሪ ባንዴራ ክርቢት እውን ከተፍሪ ትኽእል ኢኻ ተተቓፂሉ ዝቃበፅ እማ ንስኸሲ ዕድል እንተትረክብ ምስተን ባንዴራ ዘቃፅሉ ተቃወምቲ ምኾንካ እንታይ ክስልጥ ኢለ እሞ ናይ ባንዴራ ጨርቂ ሸሚት ጊዜ ያቃፂለ ነታ ጨርቂ ድማ ዘቃፅላ እሞ ብቪድዮ ድማ ዝቐድሓ ብድሕሪኡ ኸ እንታይ ይስዕብ ማለት እዩ ንስዳ ነቲ ዝገዛእከ ገንዘብን ጊዜኻን ኢኻ ተቃፅል ዘለኻ ማለት እዩ ግንሲ ባንዴራ ኤርትራ ክቃፅል ከሎ ክትረኽላኽ ኣይሕርቀከን ማንስኻ ካብ ቀደም ኣትሒዝካ ሕብራ ይፈትወኒ እንዶ ዋላ ዶጊሕኒ ኢኻ ትብል ዝነበርካ ሕብርታ ካልይቲ ባንዴራና ትበሃል እውን ብዙሕ ኣይፍትወንን እዩ ቅድሚ ሕጂ ብዛዕባ ሕብሪ ተዛረብኩኻ ምስ ጽባቐ ተሓሒዘየ ነይረ ትዝክር ትኾንካ ሕብርታት በዚሕዋ እንዲኻ ትብል ነርካ ሓቂ እወ ነሱ ኾይኑሲ ካልእ ምኽንያት እውን ነይርዎ እዛ ኻለይቲ ድማ ቀጠልያን ሰማያውን ነቲ ጽምብር ደባን ሕብሪ ብምዃና ኣይትስሕበንን ባንዴራ እኳ ንመልክዕ ኣይኮነን ዝግበር ትርጉም ይኽብልዎ ዘለዎ ከምዛ ናትና ብዙሕ ትርጉም ዝሓዘት ብሕብርታት ከተዘንቱ ትፍትን በዓልቲ ወልዕ ሕብርታት በቲ ሓደ ሸነኽ በቲ ካልእ ድማ ትርጉም ዝሰኣንኩላ ክልተ ዝሕብሪ ኣርማ ክልቲአን ግና መልክዕ ዝሰኣና ኮይነን ኣናዒ እዚ ኽብለካ ከለኹ እምበኣር ክኽደነን ኣይደለን እየ ከቃፅለኒ ኢለ እውን ኣብ ዘይውራየ ይኣቱን እየ
እዞም ተቃወምቲ ኣብ ንሓድሕዶም ይበኣሱ ኣለዉ ኢልካ ጀሚርካ ኣለይ ነርካ ንስኻና ካብ ካልኣይ ተውተውና እትኸና ሳልሳ ጉጅለ ተቃወምቲ ኣለኸና እንደብዚ ፍንጤ ጋር ዝኾንካ ፍጥረት እንታይ ኢሎም ይበኣሱ ኣለዉ ትፈልጥ እቶም ሓደ ድማ ባንዴራ ክተቃፅሉ የብልኩምን ይብልዎም ኣለዉ ሕጂ ዝበኣሲ ከመይ ዶ ዘሎ መስለካ ንመንግስትና ጥራይ ፀሊኦም ኣንጻሩ ዝተላዕሉን ብቐጥታ ብወያነ ዝተላእኩን ሕጂ ፍልልያቶም ክርኢ ጀሚሮም ወያነ ኣብ ቅልውላው ምስ ኣተወ እዩ እዚ ኮይኑ ዶ ይበልካንን እወሞ ወያነ ክኢላታት እንድዮ ነቶም ካልኦት ክትከስቡ ከምኡ ይትግበሩ ኢሎም ምስ ኣዘዝዎም ነይሮም ሕጂ ግና ናብ ናቶም ፀገም ተሸሚሞም ስለ ዘለዉ ክከታተልዎም ኣይከኣሉን ዋላ ናይ ዓቕሊ ፅበት እውን ኸውን ነቶም ገሊኦም ተቃወምቲ ባንዴራ ክቃፅሉ ጀሚሮም እሞ ነቶም ኣንጻር ምቅፃል ባንዴራ ደው ዝበሉስ ንኢድካዮም ትኸውን እምበር ንሳተን እንዴና ስሒቐና ንድኣ ኣበይ ለኻ ዘይበልዎስ ኣብ ዘለዎ በለዲ ዝበሃል ኣንጻር መንግስትና እናጋዓሩስ እንታይ ብባንዴራና ክሕለቑ እዮም እንታይ ከኸስልጥ እዮም ባንዴራ ቃፂልኩም ዋላ ገለ ኢሎም ተበኺዩ ንመንግስትና ከስምዑ ዘይከኣሉስ ንልኡኸት ወያነ ከስምዑ ፀሩ ኩላቶም ደይኮነን ልኡኻት ወያነ ንሱ ዳ ተቃዋሚ እንተኾንካ ልኡኽ ወያነ ቃወምካ ኣለኻ ማለት ኮይ ምክንያቱ ሲ እዚ እዋን እዚ ንመንግስትና ንቃወመሉ እዋን ኣይኮነን ቀንዲ ፀላኢና ወያነ ክሳዕ ዝሃለወ ኩላትና ብሓድነት ኣንጻር ወያነ ኢና ክንከተል ዝግባአና ንመንግስቲ ዝቃወም ከለኻ እንታይ ትገብር ከም ዘለካ ትፈልጥ ንወያነ ኢኻ ትሕግዝ ዘለኻ ንመንግስቲ ምቅዋም ኣይ ጊዜኡን እዩ ማለትካ እዩ ሓቀይ ኣይ ጊዜኡን ጥራይ ትብል ኣለኻ ሕጂ ሞ ካብቲ ማል ብዘይሓየለ ሓድነትና ደልዲልና ክንምክት እዩ ዘለና መዓስ ዳኢና እሞ ንመንግስቲ ክንቃወም ክንክእል ግድን ንመንግስቲ ዘይተቃወም ክልካ እንዶ ይትሕመም ንስኻ ካብ ዝኾንካ ባንዴራ ክትቃፅል ዲኻ ደለኻ ኣብ ምምካት ከለና ነዚ መርሐና ዘሎ መንግስቲ ክትቃወሞ ደለኻ ጌጋታቱ ክእርም ኢልካ እኳ ትቃወሞ ንሱ ድማ ዝያዳ ሕየል እዚ ከውን ኣይዛርም ኢሉን ንኣብነት ኣብዛ ከተማ ተቃውሞ ይለዓል ንበል ሕጂስ ሰራዊትና ዶብ ክሕሉ ድዩ ወይስ ነቶም ተቃወምቲ ፋሕ ከቢሉ ይቕዋፈር ኣብ መቐተ ከለኻ ተቃውሞ ከመይ ከም ዘዳኽመካ ይርዳእካ ዶ ኣይ ሰሓቕ ኣይ ኮራ ኮይነ ካብቲ ናብ እምሮይ ዝውሕዝ ዝነበረ ቃላት ንናይ ከም ዘስምዖ ሓርበተኒ ብሓንሳእ እተወሰኑ ቃላት ጥራይ ከውስእ ከም ዝኽእል ዘኪረ ግና ህድእ በልኩ ናይ ተቃውሞ ሰልፊ ክጭፍለቕ ጥራይ ከም ዘለዎ ጥራይ ዲ ዝርዳእካ ትፈልጥ እንዲኣ መንግስትና ኣድማ ከም ዘይፈቱ መንግስትኻ ዘይፈትዎ ዳ ክንደይ ኢልና ክንፅብፅቦ ቀሲና ክነብር ዋላ እንድዩ ዘይፈቱ ግን ቀሲስ ዘይፈቱ ኮይኑ ይኮነን መንግስትና ግና ዘየቕስኑ ፀላእቲ ከለውና ክንህመል ይብልናን መንግስትና ኣብ ኣሰራርሑ ሓላፍ ዘላፍ ከም ዘሎ ዘይፈልጥ ኮይኑ ይኮነን ኩሉ ባዕሉ ስለ ዝፈልጦሲ ንሕና ናስቕ ክንብል ዘለና በቢግዜኡ ባዕሉ ከም ማዕራርዮ እዩ ንቃወም እንተጀሚርና ሞ መናቐፂ እዩ ነዞም ኩሎም ኣሲርዎም ዘሎ ንኣብነት ቀደም ፈቲሕዎም ኣለዎ ነይሩ ግና ዓለም ስቕ ክንዲ ትብል ጫውጫቕ ኢላ ርኢኸያኻ ወዲ ኣፎምካ ኸምፅወሉ ንቐፂ እዩ እምበር ክፃወት ኢሉ እዩ ኣሲርዎም ነይሩ أنا أنت اللي تسكف مثلك
መንግስትና እዚ ናብራኸ መሓይሽ ይማወት ይዘሎና ግን እዚ ናይ ምዕራብ ማዕከናት ዜና ንመንግስቲ ኤርትራ ከም ብልሹ ጌረን ከቕርባ ከለዋሲ በቃ ካብኡ ዘይሓልፍ ኢሉ ናብ ብልሹና ከይኣቱ እኮ የሰግድ ሕጂ ግና ካብ ምስሓቕ ኣየምለጥኩን ወላ ዓንቲ ዘሰክፍ የብልከን ንጉሴ መንግስትኻ ኣብቲ ዝተሓተ ደረጃን ዝኸፍእ መልክዑን በፂሑ እዩ ካብዚ ከይከፍእ ዘሰክፍ የብልካን ንጉሴ ገና በቲ ዝፈጠሮ ምስሊ ከም ዝረዓደ ኣብ ገጹ እናተረእየ ፍካይ ትፅላእ ካብኡ ዝኸፍእ ከይመፀካ ክባል ኣይሰማዕከን ዲኻ በለኒ ናብ ፍርሁ እናዓደመ ክንደይ ተባህሎ ኸዘይሰማዕና ብሕጂ ኸ ክንደይ ክንርኢ ንኸውን ባዕልና ንገብሮ ካብ ዘይሃለወ ምናልባት ብዙሕ ክንሰምዕን ክንርእን ኢና ክሳዕዛ ናይ ላግፂ ህይወት እተብቅዕ ማለት እዩ